ህያብ'ታ ሓያል። ኣብ ሓቀኛ ዛንታ ዝተመርኮሰ ፍቕራዊ ዛንታ። ብያሲን ሳልሕ፣ ያኒ። ህያብ'ታ ሓያል። ሰላምኩም ይብዛሕ። ኣብ ዝተፈላለየ ኩርናዓት ዓለምና ትርከቡ ዝኸበርኩም ተኸታተልቲ መደባትና ከመይ ትቕንዩ? ከም ዝፍለጥ ኣብ ዝሓለፈ መደብና 10ይ ክፋል ሓቀኛ ዛንታ ህያብ'ታ ሓያል ኣቕሪብናልኩም ኔርና። ኣብ ናይ ሎሚ ትሕዝቶና እውን መበል 11 ክፋል እያ ክትህልወና። ኣቐዲምና ኮመንት፣ ሼር፣ ላይክ ከምኡውን ሳብስክራይብ ምግባር ኣይትረስዑ እናበልና ናብ ምሉእ ትሕዝቶኣ ከነስግረኩም። ጸሃየ ብድኹም ሕልና ይከታተል ከም ዘሎ ርእሱ ነቕነቐሉ። ሰሚር፣ "ግርም እምበኣር" ብምባል ነታ ዝጀመራ ዛንታ ክነግሮ ጽቡቕ ገይሩ ኮፍ ንኽብል ነብሱ ኣመዓራረየ። ኣብ ግዜ ነቢ ሙሴ ዝተፈጸመ እዩ። ሙሴ ኣብ ግዜኡ ብእግዚኣብሄር ተሓርዩ ነቢ ምስ ኮነ፣ ብዙሓት ተኣምራት ተራእዩ ጥራይ ዘይኮነ፣ ምስ ፈጣሪ እውን ብቐጥታ እዩ ዝራኸብ ነይሩ። ካብ ዕለታት ሓንቲ መዓልቲ፣ ሓንቲ ነዊሕ ዓመታት ኣብ ሓዳር ዝገበረት፣ ግን ከኣ ውላድ ዘይረኸበት ሰበይቲ መጺኣ ከምዚ በለቶ፣ "ኦ ሙሴ፣ ሓዳር ካብ ዝገብር ነዊሕ ዓመታት ገይረ ኣለኹ። እንተኾነ ግና፣ ጽባሕ ብርኪ ዝኾነኒ ውላድ ኣይረኸብኩን። ንስኻ ፈጣሪ ዝሓረየልካ ስለ ዝኾንካ፣ በጃኻ እንዶ ንፈጣሪኻ ውላድ ክህበኒ ለምነለይ" ክትብል ኣምሪራ እናነበዐት፣ ኣብ እግሪ ሙሴ ወዲቓ፣ ፈጣሪ ውላድ ክህባ ክጽልየላ ለመነቶ። ሙሴ፣ እታ ሰበይቲ ኣዝያ ስለ ዘደንገጸቶ፣ ናብታ ምስ ፈጣሪ ዝራኸበላ ጎቦ ደይቡ፣ "ኦ ንኹሉ ክትፈጥር ዘይትጽገም፣ ክትህብ ዘይትርብርብ፣ ንኹሉ ዝከኣለካ ፈጣሪየይ፣ እዛ ኣብ ቅድመይ ወዲቓ ዘላ ወይዘሮ ውላድ ክትህባ ኣምሪራ ትልምነካ ኣላ" ክብል ነዊሕ ግዜ ዝወሰደ ጸሎት ገበረ። ፈጣሪ፣ "ኣንታ ሙሴ፣ እዚ ኹሉ ንዓኻ ዝበለትካ ዘይሰማዕኽዎ ዶ ይመስለካ? በላ ኢኻ፣ እንተ ደለየ ይህበኪ፣ እንተ ዘይደለየ ድማ ይኸልኣኪ፣ ማህጸንኪ ድማ ውላድ ክጸውር ኣይፈቐድኩን" ክብል ምስ መለሰሉ፣ ጎይትኡ ኣመስጊኑ ወረደ። እታ ሰበይቲ ተስፋኣ ዝመልስ መልሲ ሒዙላ ክመጽእ እናተስፈወት ክትጽበ ጸኒሓ፣ ንሙሴ ምስ ረኣየት፣ "ኦ ሙሴ፣ ጎይታኻ እንታይ በለካ?" ክትብል ብርቡጽነት ሓተተቶ። ሙሴ ድማ፣ "ኣንቲ ባርያ፣ እግዚኣብሄር ውላድ ክህበኪ ኣይፈቐደን" ክብል መልሲ እግዚኣብሄር ገለ ከየጉደለ ሓበራ። እታ ሰበይቲ በቲ ዝተዋህባ መልሲ ዓጊባ፣ ተመስገን ብምባል ናብ ቤት ኣምርሐት። ወግሐ ጸብሐ ካብ ምልማን የዕሪፋ ትፈልጥ ብዘይምንባራ፣ ፈጣሪ ርህራሄኡ ኣውረደላ እሞ ውላድ ድማ ረኸበት። ንዓመታ ድማ ወዳ ሓዚላ ናብ ሙሴ ኸደት። ሙሴ እታ ቅድሚ ዓመት ውላድ ደልያ ዝመጸቶ ሰበይቲ ምዃና ዘከረ። እቲ ሽዑ እግዚኣብሄር ዝመለሰሉ መልሲ እናዘከረ ድማ፣ "ከም ዘይትወልዲ እግዚኣብሄር ነጊሩኒ ነይሩ። እዚ ውላድ ደኣ ካበይ ኣምጺኽዮ?" በላ እናተደናገረ። "ኦ ሙሴ፣ እዚ ቖልዓ ፈጣሪ ዝሃበኒ እዩ። ከበስረካ ድማ እየ መጽየ" ክትብል ካብ መዓሙቕ ውሽጣ ዝነቐለ ሓጎስ እናንጸባረቐት መለሰትሉ። ነቢ ሙሴ በቲ ዝተፈጥረ ውህደት እናተደነቐ፣ ነታ ንጽህቲ ምስ ፈጣሪኡ ጥራይ ዝራኸበላ ጎቦ ደይቡ፣ እቲ ዝኾነ ንእግዚኣብሄር ሓተተ። "ኦ ሙሴ፣ ልዑልን ክቡርን ስመይ እናጸውዐት ለሚናትኒ። ንዓይ ኩሉ ክፍጽም ስለ ዘይጽግመኒ ድማ ሂበያ። እዚ ዝገበርኩ ድማ እቲ ኣነ ዝፈልጦ ወላ ሓደ ዝፈልጦ ከም ዘይኮነ፣ እቲ ኣነ ዝህቦ ድማ ማንም ዝኽልክሎ ከም ዘየለ ክትፈልጥ ስለ ዝደለኹ እየ ክብል መሊስሉ። ሙሴ ድማ ንፈጣሪኡ መስጊኑ ወረደ ብምባል መሳጢ ዛንትኡ ዛዚሙ ስምዒታት ዓርኩ ከንብብ ጽቡቕ ገይሩ ጠመቶ። ፀሃየ በቲ ዛንታ ኣመና ተመሲጡ፣ "ተመስገን፣ እንታይ ከይሰኣኖ?" እናበለ ብተመስጦ መለሰሉ። "ስለዚ ዝዓርከይ፣ ንስኻ ኾነ ንጽህቲ ብሓባር በቲ ናይ ኣቦኹም ናብ ቤቱ ኸድኩም ለምንዎ፣ ዝሰኣኖ ስለ ዘይብሉ እንሻላ ክህበኩም እዩ" እናበለ ኣጸናንዖምን ኣዘኻኸሮምን። "ሓቅኻ ኢኻ ሰሚር ዓርከይ፣ ንዓኻ እንተዘይረክብ ብሓቂ እየ ዝብለካ ምተጸለልኩ ነይረ። ከምኡ ገይሩ ዓቕሉ ከይወድእ ዘጸናንዓካ ዓርኪ ክትረክብ ንባዕሉ እውን ጸጋ እዩ። የቐኒለይ፣ ምሳይ ከማን ለኪመካ" ምስጋንኡ ገለጸሉ። "እንታይ ኮንካ እታ ፀሃየ? ብሓደ ምህላውና ደኣ እንታይ ደኣ ኣሎ ትርጉሙ? ፈጣሪ እኮ ድኽመታትና ስለ ዝፈልጥ እዩ ምስ ሙሉእ ጸገማትና እናተመላለና ከም ንኸይድ ዝገብር። ኩሉ እቲ ዝገብሮ ድማ ክገብሮ ዘለና ሕልናዊ ግዴታ እዩ። ምስጋና እውን ዘድልየ ኣይኮነን።" ወትሩ ኣብ ጎኑ ምህላው ኣረጋገጸሉ። ጽቡቕ ምሸት ኣምስዮም ነናብ ቤቶም ተፈላለዩ። ፀሃየ ገዝኡ ምስ ኣተወ ንጽህቲ ኣብ ፊት መድሃኒ ዓለም ተንበርኪኻ ኣብ ዓሚቕ ልመና ተጸሚዳ ጸኒሓቶ። ንሱ እውን ግዜ ከይወሰደ በታ ዝኣተዋ ኣብ ጎና ተሰሊፉ ናቱ ልመና ብውሽጢ ልቡ ከብጽሕ ጀመረ። ጸሎት ወዲኦም ድማ ንድራር ብሓደ ተቐረቡ። ንጽህቲ ውላድ ብዘይ ምርካባ ጥራይ ብስድራ እንዳሖማኣ ድሕሪ ግዜ እናተጸረፈት ሞኽታ ኣበሊዓ ነበረት። ብፍላይ ድማ ሓማታ። እቲ መርዓት ኮይና ክትኣቱ እንከላ ዝነበረ ክብረት ድሕሪ ግዜ ጠቕላላ ናብ ጸርፍን ጎጥያን ተቐይሩ ነበረ። "ደሓን ሓንቲ መዓልቲ ላ መልሓስ ክትቕይርላ" እናበለት ብውሽጣ ኸዓ ንስለ በዓል ቤታ ኩሉ ኣብ ልባ ጼራ ክትከይድ እያ መሪጻ። እዚ ወረ እዚ ካብ ንጽህቲ ሓሊፉ ናብ እዝኒ ወለዳ ክበጽሕ ከኣለ። ወለዳ ውላድ ብዘይ ምርካባ ጥራይ ጓሎም ተጸሪፋ ንዕኦም ምልካማ መዓንጣ ከብዶም ኣሕረሮም። ባዕላ ዘላቶ እናበሉ እኳ ነዊሕ እዋን ዓቕሊ እንተገበሩ፣ ክብረት ስድራ ቤት ዝተናኸፍ ዘረባ ሓማት ጓሎም ግን ድቃስ ከልኦም። ካብ ዝበሃል ከዕርፉ ጓሎም ክጸሩ ከም ዘይተኸብዶም ወላዲታ ሓደ እዋን ኣብ መርዓ ምስ ሓማት ጓለን ምስ ተረኸባ ለልክዑ ኣስሚዐንአን ነይረን እየን። ተደፊረ ብምባል ከዓ ወይዘሮ ይሕደጋ ንውላደን ወይ ፍትሓያ ወይ ድማ ውላደያ ኮንካን ክሳብ ምባል በጺሐን እየን። እንተኾነ ፀሃየ ጠባይ ወላዲቱ ይዕዘቦ ስለ ዝነበረ ብዘረበአን ተዳህሊሉ ሓዳሩ ንፋስ ከእትወሉ ስለ ዘይከኣለ ወግሐ ጸብሐ ንሱ ገዛ ኣብ ዘይጸንሓሉ እናመጻ ኣንጻ ዓንጾ ከም ዝበሃል ንጽህቲ ፈትያ ክሳብ ትጸልእ ኣርጊፈናላ ምኻድ ኣመል ገበርኦ። ንጽህቲ ሓዳረይ ክብረተይ ስለ ዝበለት ግን ወለዳ ክሳብታ ናይ መወዳእታ ደቂቕ ብማዕዶ ኾንካ ካብ ምዕዛብ ዝገበርዎ ኣይነበረን። ኣብ መንጎ ድራር ንጽህቲ በታ ሸዓ መዓልቲ ዘጋጠመ መጠኑ ዝሓለፈ ምፍጣርካ ዘጽልእ ተሃዲድን ጸርፍን ሓማታ ናይ ተጻዋርነት ዓቕማ ኩሉ ተዳኸመ። ከምኡ እንዳበለት ክትነብር እንዳጽልኣ መጸ። ነታ ክትበልዓ ኢላ ዝሓዘታ ኾላሶ ኣብ ኢዳ ሒዛ ርእሳ ደፊኣ ኣብ ሓሳብ ሰጠመት። ኩሉ ነናቱ መፍትሒ ኣለዎ። ከምታ ብኽብረት ዘምጽኣኒ ክብረተይ መሊሱ እንተፈትሓኒ ዝኾነ የብለይን ኢላ እናሰላሰለት እንከላ ፀሃየ ኣስተብሂሉላ። ንሱ እውን ዝሓዛ ኾላሶ ናብ ኣፉ ከየእተወ፣ "ንግስተይ፣ ደሓን ዲኺ ደኣ ዜኒልኪ? እንታይ ኮይና ዲና?" ኩነታታ ክፈልጥ ሓተታ። "ኩሉ ከም ቀደሙ እዩ። ሓማተይ መጺአን ነይረን።" ወላዲቱ ሕማቕ ፈዴናኣ ከም ዝኸዳ ኣፍ ከይከፈተት ስምዒታታ ይዛረብ ነበረ። በዓል ቤታ ቀው ኢሉ ምስ ጠመታ ገለ ዝተፈጥረ ሓድሽ ነገር ከም ዘሎ ከስተብህል ከኣለ። "መንፈስኪ ሕማቕ ኣሎ። እንታይ ኢላትኪ?" ገለ ከም ዝበልኣ ጽቡቕ ግምት ነበሮም። "ሕጂ ማኣዲ ሒዝና ኣለና ፀሃየ፣ ካብ ማኣዲ ምስ ተላዓልና ይኾነልና" ብምባል ንማለቱ እንተዘይኮይና ንበዓል ቤታ ከተሰኒ ክትበልዕ እንተበለት ብሕርቃን ዝኣክል ጎረሮኣ ነቒጹ ነዛ ማይ እውን ክትሰቲ ዓቐብ ኮይንዋ ነበረ። እንታይ ኮን እየ በዲለያ እዛ ሰበይቲ? ባዕለይ ኣብ ዝነብሮ ህይወት ምውጻእ ምእታው ተኣብየኒ? ወረ እንታይ እየ በዲለያ? እንታይ ከም ዝበላኣ ስለ ዝፈልጥ፣ ሽዑ እውን ገለ ኣልዒለን ሞራላ ዘስፍፍ ቃል ደርቢናላ ከም ዝኸዳ እምነት ነበሮ። ብወላዲቱ ድማ ተማረረ። በቃ ንጽህተይ፣ ዘይትበልዒ እንተኾንኪ ኣልዕልዮ፣ ጸጊበ እየ። በላ። እንታይ በሊዕካ ደኣልካ ትጸግብ? ሕራይ እዘን ቅድመኻ ዘለዋ ኣልዕለን። ብጡሙይ ከብዱ ክሓድር ነብሳ ምግባር ኣበያ። ደሓን ኣልዕልዮ። እቲ መኣዲ ናብኣ ድፋእ ኣበሎ። ንጉሰይ፣ ኣነ ኩሉ ክጸውር ዝኽእል ዓቕመይ ተጸንቂቑ። ሓዲኡ ንግበር። ፍትሕ ሓደ ሓደ ግዜ እውን ፍታሕ እዩ ኣብ ምባል በጽሐት። ሕራይ፣ እንታይ ንግበር ክትብል ዘለኺ? እዚ ኣጋጢሙና ዘሎ ናይ ፈጣሪ ስራሕ ክሳብ ዝኾነ፣ ንሕና ንልውጦ ከም ዘየለ መጀመርታ ክትኣምኒ ኣለኪ። ካብዚ ወጻኢ ግን እንታይ ኣሎ ክሰምዓኪ? ናይ ወላዲት ነገር ኮይንወን ድለየን እንተበላ፣ ኣነ ዝሕዘለን ኣይኮንኩን። እንተኾነ ግና በቃ ጸሃየ፣ ፍትሓኒ እንዶ ኩላትና ከነዕርፍ። ድሕሪ እዛ ቃል ተደፊኣ ዝርንዛሕ ነበዐት። ጸሃየ፣ እታ ዝፈርሓ ዝነበረ ሕቶ መጺኣቶ ብሕርቃን ዝብሎን ዝገብሮን ክሳብ ዝጠፍኦ ኾነ። ፍትሓኒ? እንታይ ማለት እዩ ፍትሓኒ? እዚ ፈጺመ ዝውዕል ኣይኮንኩን ክትፈልጢ። መሬት እንተተኣየደት እውን ፈቲሐኪ ማለት ዘበት። ንንግስቲ ኩሉ ህይወተይ ውላዳ ምኽንያት ካብ ዝኸስራ፣ ህይወተይ ብገመድ ከጥፍእ ይቐለኒ። እናበለ ኣብ ቅድሚኡ ነንዝጸንሐ እናቐልዐ ጽሉል ተቐየረ። እውይ በስመ ኣብ፣ ጡፍ በሎ ጸሃየ ሓወይ። መፍትሒ ክኾነና ኢለ እምበር፣ መኣስ ከምዚ ክትሓስብ ኢለ ኮይነ። ከምዛ ሸዓ ዝሕነቕ መሲልዋ፣ ብስንባደ ካብ ደኒና ትነብዓሉ ዝነበረት ተንሲኣ፣ ሙሉእ ነብሳ ኣብ ሕቑፉ ተሸጎጠት። ንጽህቲ፣ ሓንቲ ናይ መወዳእታን ኢኺ ንስኺ። ከምኡ ዝብል ሓሳብ ክወጸኪ ፈጺመ ዝቕበሎ ኣይኮንኩን። ኣደይ ደኣ ዘይ ከምዚ እንታይ ደልያ ሓዳረይ ትብጽብጾ ኣላ? በጃኺ ንጽህቲ፣ እዛ ሰበይቲ ትብሎ ኣይተስተብህልሉ። ገጻ ብኽልተ ኢዱ ሒዙ ኣትሪሩ ተማሕጸና። በቃ በል ኣይትሕረቕ። ኩሉ ዘይግደፍ፣ ግን በጃኻ ጸሃየ፣ ሓንቲ ነገር ክብለካ በል ስምዓኒ። ካልእ ተወሳኺ ሓሳብ ከተካፍሎ ደለየት። ሕራይ እንታይ እዩ? ግን ከይትሓርቕ ቃል እተወለይ። በለት በቲ ካልኣይ ሓሳብ ጠቕሊሉ ከይርሕቃን ሓሪቑ ዝኾነ ስጉምቲ ከይወስድን እናተማተት። ዘሕርቕ ምዃኑ እኮ ባዕልኺ ትምስክሪ ኣለኺ። ቃል ኣይኣትወልክን እየ። ክሰምዖ ግን ምደለኹ ንጽህቲ። በላ ክሰምዕ እናተሃንጠየ። በቃ ንግደፎ ጸሃየ ሓወይ። ኣብ ዘይሕማሙ ከይበጽሕ ሰግአት። እንታይ ክገድፎ ደኣ? ካብ ኣልዓልክዮ ሓሳብኪ ክሰምዕ እደሊ ኣለኹ። ቆለጭ በሎ። ኣጻብዕ ኣእዳዋ ቆራዕራዕ እናበለትን ከናፍራ እናነኸሰትን፣ ንስኻ ከም እትወልድ ዶክተር ነጊርካ እንዲ ሓቀይ? ቀኒዓ ናብኡ ጠመተት። እዚ እሞ ንኽልቴና ብሓደ ደይኮነን ተገሊጽልና። እታ ብድሕሪኣ እትብላ ክሰምዕ ተሃወኸ። ጽቡቕ፣ ልዕሊ ህይወተይ የፍቅረካን ዋላ እውን ክሓልፈልካ ድልውቲ እየ። እንተኾነ ግን ካብ ሓዳርና ብሰንኪ ውላድና ተበጽብጸ ዝነብር፣ ንስኻ ድሌት ወላዲትካ ኣስምር። በጃኻ ስምዓኒ። ቃል ብቓላ ከይበለት ካብ ካልእ ክወልድ ከም ዘለዎ መልእኽታ ብጎቦ ጎቦ ኣመሓላለፈት። ጸሃየ ካብቲ ዝቐደመ እቲ ዳሕራይ ዘምጽኦቶ ሓሳብ መሊሱ ክሳብ ክትኮስ ዝደሊ ኣሕረቖ። እዋእ፣ ንጽህቲ፣ ድሌት ኣደይ ከስምር ክብል ክዝሙ፣ ፈጣሪ ዘይፈትዎ ስራሕ ሒዝካለይ ምጻእ እኮ ኢኻ ክትብልኒ ዘለኺ። ይርድኣኪ ድዩ? እንታይ ሰይጣን እዩ ምሲቡ ዝገዛይ ሎሚ ምሸት? ነቲ ካልኣይ እውን ከም ዘይፍጽሞ ኣብርሃላ። ክትፈልጢ፣ እዚ ኩሉ ካባኺ ዝብገስ ሓሳብ ከም ዘይኮነ ጽቡቕ ገይረ እፈልጥ እየ። ተሓጓም እንከሎ ተሓዚ ይጠርጥ እዩ ነገሩ። ኣደይ ኣነ ዘይከፍኣኒ እንታይ ከፊእዋ እዩ እዚ ኩሉ ዘረባ? ከይደ እግራ ከተሕጽር ክነግራ እየ። ኢሉ ጃኬቱ ኣልዒሉ ብግስ ክብል፣ ንጽህቲ እግሩ ሒዛ፣ በጃኻ ጸሃየ፣ ምሸት ምድሪ ክትከይድ ጽቡቕ ኣይኮነን። ጽባሕ ክወግሕ እንድዩ፣ በጃኻ። እናበለት ከረው ኣቢላ ሒዛ ለመነቶ። እንታይ ንጽባሕ ዘጸቢ ኣለኒ? ሕጂ ከይደ ኸ ዘይብላ? ብምሒር ሕርቃን ስምዒታቱ ናብ ዘይቆጻጸረሉ ደረጃ በጽሐ። ተፍቅረኒ እንተኾንካ እዛ ዝብለካ ግበር። ኣይፋለይን እንተበልካ ግን ብህይወት ክጸንሓልካ ኢልካ ከይትሓስብ። ሃንደበት ዝመጸትላ ሓሳብ ከም መፈራርሒ ተጠቕመትላ። ጸሃየ ከምቲ ንሱ ብስምዒት ድላዩ ክገብር ዝተበገሶ ገዲፍዋ እንተኸይዱ ንጽህቲ እውን ሕማቕ ከይትፍጽም ፈሪሑ ሓሳቡ ኣቋረጾ።